ኢና። እግዚኣብሔር ክረድኣና። ነዛ መዓልቲ ዝኸውን በረኸት ኣለዎ እግዚኣብሔር። ሃሌሉያ፣ ሃሌሉያ፣ ተመስገን። እስከ ብምስጋና ናብ እግዚኣብሔር ክንቀርብ ኢና። ተመስገን፣ ተመስገን እግዚኣብሔር። ተመስገን ጎይታ፣ ተመስገን። ነዛ መዓልቲ እዚኣ ክንርኢ ድገበርካ ጎይታ ተመስገን። ተመስገን ንብለካ ኣለና እግዚኣብሔር። ንባርኸካ ኣለና እንታ ልዑል። ነመስግነካ ኣለና መስጊና ዘይንጸግበካ ኣምላኽ። ተመስገን፣ ተመስገን። ኣፍና ከፊትና ተመስገን ንብለካ ኣለና ጎይታ። ተመስገን፣ ተመስገን፣ ተመስገን። ምስጋና ንዓኻ ንበይንኻ ይኹን። ኣምልኾ ንዓኻ ንበይንኻ ይኹን። ስግደት ንዓኻ ንበይንኻ ይኹን። ተመስገን ጎይታ፣ ተመስገን። ኣንታ ብሩኽ ተመስገን፣ ኣንታ ለዋህ ተመስገን፣ ኣንታ ሓብሓቢ፣ ኣንታ ደንጋጺ ተመስገን፣ ተመስገን ጎይታ። ክብሪ ንበካ ኣለና እግዚኣብሔር፣ ተባረኽ ንብለካ ኣለና፣ ነዕብየካ ኣለና እግዚኣብሔር። ብጥዕና ደው ደበልካና፣ ንዓኻ ክንዝመር፣ ንዓኻ ክንቃኒ፣ ኣብ ቅድሜኻ ክንቀርብ ዝገበርካ ጎይታ ተመስገን። ነዚ ዕድል እዚ ዝሃብካና እስኻ በይንኻ ኢኻ። ተመስገን ንብለካ ኣለና። ምሕረትካ ብዙሕ እሞ ተመስገን። ተመስገን ጎይታ የሱስ፣ ተመስገን፣ ተመስገን ኣባየ። የኽብረካ ኣለኹ፣ ኣኽብረካ ኣለኹ ኣምላኸይ መድሕነይ። ተመስገን ኣቦ፣ ተመስገን፣ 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 ተመስገን ኢየሱስ። ብዘየመስገናካ ዘበለ ኩሉ ካብቲ ዝደቐቐ ስጋዕቲ ዝፈረየ ጎይታ ኣብ ህይወትና ዝገበርካዮ ኩሉ ሰናይ ተመስገን። ኣንታ ናይ ሰናይ ኣምላኽ ተመስገን። ኣንታ ምሕረተኛ ኣምላኽ ተመስገን። ተመስገን ንብለካ ኣለና። ተመስገን ንብለካ ኣለና። እቲ ዘመስግነንስ የኽብረኒ ኢልካ ኢኻ እሞ ተመስገን። እስከ ተመስገን በልዎ። ነዛ መዓልቲ እዚኣ ክንርኢ ድገበረ ተመስገን በልዎ እስከ በኢየሱስ። ተመስገን እግዚኣብሔር ቅዱስ። ተመስገን፣ ተመስገን፣ ተባረኽ። ዓብዪ ኢኻ ንብለካ ኣለና ጎይታ። ዓብዪ ኢኻ፣ ዝጨንቀካ ዘየለ፣ ልዕሊ ኩሉ ዝኾንካ ኣምላኽና ተመስገን። ተባረኽ እግዚኣብሔር ቅዱስ፣ ተባረኽ እግዚኣብሔር ቅዱስ። ኣንታ ብሩኽ ጎይታ ተባረኽ፣ ተባረኽ፣ ተመስገን። ዝገበርካዮ ውዕለት ዓብዪ ብህይወትና ጎይታ ተመስገን ንብለካ ኣለና። ንሕና ንብሎ የብልናን ጎይታ። ኩሉ ካባኻ እዩ እግዚኣብሔር። ኩሉ ንዓኻ እዩ ጎይታ። ኩሉ ንኽብርኻ ይኹን። ተመስገን፣ ተመስገን። ኣፍልጦ ንበካ ኣለና እግዚኣብሔር። ኣፍልጦ ንበካ ኣለና እግዚኣብሔር ቅዱስ። ተባረኽ፣ ተባረኽ ኣምላኸይ፣ ተባረኽ መድሕነይ፣ ተባረኽ ጎይታይ፣ ተባረኽ ኢየሱስ። ተመስገን፣ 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 ተመስገን። ኣመስጊነ ኣይጸግቦን ናይ የሱሰይ ፍቕሪ፣ እንተ ዘመርኩሉ እኳ ለይቲ ምስ መዓልቲ፣ ጸግኡ ዝበዝሓልና ፍቕሩ ዝጠዓምና፣ ንዑ ንዘምረሉ ደሃይና ኣልዒልና። ኣመስጊነ ኣይጸግቦን ናይ የሱሰይ ፍቕሪ፣ እንተ ዘመርኩሉ እኳ ለይቲ ምስ መዓልቲ፣ ጸግኡ ዝበዝሓልና ፍቕሩ ዝጠዓምና፣ ንዑ ንዘምረሉ ደሃይና ኣልዒልና። ሃሌሉያ። ኣመስጊነ ኣይጸግቦን ናይ ኣምላኸይ ፍቕሪ፣ እንተ ዘመርኩሉ እኳ ለይቲ ምስ መዓልቲ፣ ምሕረቱ ዝበዝሓልና ፍቕሩ ዝጠዓምና፣ ንዑ ንዘምረሉ ደሃይና ኣልዒልና። ኣመስጊነ ኣይጸግቦን ናይ የሱሰይ ፍቕሪ፣ እንተዘመርኩሉ እኳ ለይቲ ምስ መዓልቲ፣ ጸግኡ ዝበዝሓልና ፍቕሩ ዝጠዓምና። ንዑ ንዘምረሉ ደሃይና ኣልዒልና። ኣመስጊነ ኣይጸግቦን ናይ ኣምላኸይ ፍቕሪ። እንተዘመርኩሉ እኳ ለይቲ ምስ መዓልቲ፣ ጸግኡ ዝበዝሓልና ፍቕሩ ዝጠዓምና። ንዑ ንዘምረሉ ደሃይና ኣልዒልና። ሃሌሉያ። ተመስገን ጎይታይን ኣምላኸይን፣ ተመስገን ኣባየ፣ ተባረኽ ኢየሱስ፣ ተመስገን። መን ኣሎ፣ ኣበይ ኣሎ፣ ይዛረብ እንተሎ፣ ብግርማ ብኽብሪ ነቦናተይ ዝመስሎ መን ኣሎ? ሃሌሉያ። መን ኣሎ? ኣበይ ኣሎ? ይዛረብ እንተሎ፣ ብግርማ ብኽብሪ ንየሱሰይ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ፣ ብግርማ ብኽብሪ ንየሱሰይ ዝመስሎ መን ኣሎ? መን ኣሎ ኸማኻ? መን ኣሎ ኸማኻ ጎይታ? ስጋዕ ሞት እተፍቅር፣ ደምካ እተፍስስ፣ መን ኣሎ ጎይታ ኸማኻ? ንጸላእቱ ዘፍቅር ኣባዬ ተባረኽ። ተባረኽ፣ እዚ እኳ ክውሕደካ ጎይታ። ኩልንትናና ንዓኻ ይኹን ጎይታ። ኩልንትናና እስኻ ክበረሉ። ኩልንትናና እግዚኣብሔር ቅዱስ ምለኮ ጎይታ። ብምሉእ ሓይልኹም፣ ብምሉእ ነፍስኹም፣ ብኹልንትናኹም ዝበልካ ጎይታ፣ ብሽም የሱስ ክርስቶስ። እስከ ክንጽሊ ኢና ጎይታ፣ ኩልንትናና ክገዝኦ፣ ኩልንትናና ክገዝኦ፣ ህይወትና ክገዝኦ፣ ኣተሓሳስባና ክገዝኦ፣ ልብና እሱ በይኑ ክቆጻጸሮ፣ ካልእ ዝገዝኦ ከይህሉ፣ በኢየሱስ ክርስቶስ ስም። ንብረትና ኩሉ ንዕኡ፣ ግዜና ኩሉ ንዕኡ፣ ፍልጠትና ኩሉ ንዕኡ፣ ገንዘብና ኩሉ ንዕኡ፣ ህይወትና ናቱ፣ ስድራ ቤትና ኩሎም ናቱ። በኢየሱስ ስም ናህና ንብሎ የብልናን፣ ናህና ንብሎ የብልናን። ኩሉ ናቱ፣ ኩሉ ብኡ፣ ኩሉ ንዕኡ፣ በጌታ በኢየሱስ ስም። እስከ ኩልንትናና ክቆጻጸር፣ ግዜና ንዕኡ፣ እቲ ዝበለጸ ግዜ፣ እቲ ክቡር ግዜ ንዕኡ በኢየሱስ ስም። በይኑ ክመልኽ፣ በይኑ ክስልጥን፣ በይኑ ክገዝእ ይደሊ ጎይታ በኢየሱስ ስም። እሱ ቀዳማይ፣ እሱ መጀመርታ ክኸውን ኣብ ህይወትና ይደሊ በጌታ በኢየሱስ ስም። ኦ ኢየሱስ፣ እስከ ክንጽሊ ኢና በኢየሱስ ስም። ኩልንትናይ፣ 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 ንብረተይ፣ ህይወተይ፣ ኣሕዋተይ፣ ኩልንትናይ፣ ቤተይ፣ ናተይ ዝብሎ እስኻ ዝሃብካኒ ጎይታ። እስኻ ምለኮ፣ እስኻ ግዝኣዮ፣ እስኻ ማእከላይ፣ እስኻ መጀመርታ፣ እስኻ ኩሉ እግዚኣብሔር ክትከውን በኢየሱስ ኣብ ህይወተይ። ካልእ ዝገዝኣኒ ከይህሉ ብሽም የሱስ ክርስቶስ። ካልእ ዝገዝኣና ከይህሉ እንዳፈተሽና ኩልንትናና እሱ በይኑ ክገዝእ፣ በይኑ ክቆጻጸር፣ በይኑ ክመርሓና። ናህና ዘይኮነ ናቱ፣ ድሌታትና ዘይኮነ ድሌታቱ፣ ሓሳባትና ዘይኮነ ሓሳባቱ ኣብ ህይወትና ክኸውን፣ እሱ ዝበለና ጥራሕ ክንገብር፣ በጌታ በኢየሱስ ስም ብኡ ክንኣቱ፣ ብኡ ክንወጽእ፣ መንፈስ ቅዱስ በይኑ ክመርሓና፣ በይኑ ክገዝኣና፣ ብኹልንትናና ክነፍቅሮ፣ ብኹልንትናና ክንምለኸሉ፣ ብኹልንትናና ክንግዝኦ በኢየሱስ ስም። ኣብ ትርፊ ግዜና ኣይኮነን፣ ድሕሪ ነገራትና ኣይኮነን። እሱ በይኑ ክመልኽ፣ እሱ በይኑ ቀዳማይ። እቲ በኹሪ እዩ ዝደሊ ጎይታ፣ እቲ ዕጣር ዘይብሉ፣ እቲ ብሉጽ ዝኾነ በኢየሱስ ስም። መንፈስ ቅዱስ ኣባይ ይጽሊ ኣለኹ ብሽም የሱስ። ህይወተይን ህይወት ኣሕዋተይን ህይወት ዝማሕበር ዝን ሒዘ ናባኻ ቀርብ ኣለኹ ኣምላኸይ። ጀማሪ እምነትናን ደምዳሚያን ዝኾንካ የሱስ፣ እቲ ዝገበርልካልና ውዕለት ብዙሕ እዩ ጎይታ። ንዓኻ ክንርኢ እግዚኣብሔር፣ ንዓኻ እንዳተመልከትና እግዚኣብሔር ክንጓዓዝ ኣብዚ ናይ ምድሪ ዘመንና ንዓኻ ኣኽቢርና ክንሓልፍ በኢየሱስ ስም። ኣብ ትርፊ ግዜና ዘይኮነ እስኻ ቀዳማይ፣ እስኻ ቦኽሪ ኣባይ። ብምሉእ ሓሳብና፣ ብምሉእ ልብና፣ ብኹሉ ነፍስና፣ ብኹሉ እግዚኣብሔር ክገዝኣና ይደሊ ኣሎ ኣሕዋተይ። ብኹሉ እንትናና እሱ ቀዳማይ ክኸውን ኣብ ህይወትና ጣኦት ዝኾነና ዘበለ ድሌታትና ድዩ ስጋውነትና ድዩ ክነልግሶ በኢየሱስ ክረግፍ ሎማዓንቲ ብሽም የሱስ ጽሊ ኣለኹ። በይኑ ክመልኽ፣ በይኑ ክገዝእ፣ በይኑ ክቆጻጸር ክንፈቕደሉ በኢየሱስ ስም እጽሊ ኣለኹ። እጽሊ ኣለኹ ኩልንትናና ክገዝኦ መንፈስ ቅዱስ ፍቓደይ ይሂበካ ኣለኹ እንዳበልና እስከ ንጸሊ። ኣእምሮይ እስኻ ተቆጻጸር፣ ሓሳባተይ እስኻ ተቆጻጸር። በጌታ በኢየሱስ ስም ልበይ እስኻ በይንኻ ግዝኣዮ። ካልእ ዝገዝኦ ኣይሃሉ በኢየሱስ። ናተይ ኢለ ዝሓዝክዎ ዘበለ ብሽም የሱስ ይርገፍ፣ ይርገፍ በጌታ በኢየሱስ። ቦታኻ ዝሓዞ ዘበለ ኩሉ ይለዓል በኢየሱስ። ኣይደልዮን እየ ብሽም የሱስ፣ ኣይደልዮን እየ በጌታ በኢየሱስ። እስ ንዓኻ ዘጉህ ዘበለ ኩሉ ካብ ህይወተይ ይርሓቕ በኢየሱስ፣ ካብ ህይወት ኣሕዋተይ ይርሓቕ በኢየሱስ። መንፈስ ቅዱስ፣ መንፈስ ቅዱስ መሓረና እግዚኣብሔር። ምሕረትካ ንልምን ኣለና እግዚኣብሔር። ብፍላጥ ዲብ ዘይፍላጥ ዝበደልናካ ዘበለ እግዚኣብሔር፣ ብሸለልትነት ዝበደልናካ ዘበለ፣ እቲ ክቡር ነገር ንዓኻ ዘየምጸናዮ ዘበለ፣ ኦ ጎይታ መሓረና በኢየሱስ። ነብስና ኢና በዲልና ጎይታ። ምሕረት እግዚኣብሔር፣ ምሕረትካ ንልምን ኣለና ጎይታ ብሽም የሱስ። መንፈስ ቅዱስ፣ መንፈስ ቅዱስ። መንፈስ ቅዱስ ኩሉ እንትናና ተቆጻጸር። በይንኻ ግዝኣና፣ በይንኻ ተቆጻጸረና። ልብና በይንኻ እስኻ ግዝኣዮ ጎይታ የሱስ። በይንኻ ምለኮ ጎይታ በኢየሱስ። እቲ ክቡር ነገር እዩ፣ እቲ ብሉጽ ነገር፣ እቲ ቀዳማይ። መንፈስ ቅዱስ፣ ሎማዓንቲ እግዚኣብሔር ተንክፈና በኢየሱስ። ተንክፈና እግዚኣብሔር፣ ሕለፈና በኢየሱስ። ኣዐርየና እግዚኣብሔር በኢየሱስ። ኣናግፈና ጎይታ በኢየሱስ። ፍትሓና ብሽም የሱስ። ፍትሓና እግዚኣብሔር። ተሰወረና ዘበለ እግዚኣብሔር ኣልዕለልና ጎይታ። ብመንፈስካ ክንመላለስ ክትረድኣና፣ ክትረድኣና እግዚኣብሔር። ብመንፈስ ተተመላሊስኩምሲ ግብሪ ስጋ ኣይክትፍጽሙን ኢኹም ኢልካ ኢኻ እሞ፣ ብመንፈስ ክንመላለስ ዝሕዘና ዘበለ ኩሉ ክለዓል በኢየሱስ ስም። ዘኹልለና ዘበለ ኩሉ ክቑረጽ ብሽም የሱስ እጽሊ ኣለኹ፣ በጌታ በኢየሱስ። ንዓኻ ቀዳማይ ዘይገበርናካ ጎይታ፣ ኣብ ትርፊ ግዜና ጥራሕ እንመላለስ ዘለና እግዚኣብሔር፣ ኦ ጎይታ ብሽም የሱስ፣ ብሓዊ መንፈስካ ከተጥምቐና እግዚኣብሔር ንጽሊ ኣለና። ሓሰር ዘበለ ክብላዕ በኢየሱስ፣ ሓሰር ዘበለ ክብላዕ በጌታ በኢየሱስ፣ ዝጠበቐና ዘበለ ክቑረጽ በኢየሱስ፣ ዝጎተና ዘበለ ክቑረጽ እግዚኣብሔር። ንዓኻ ቀዳማይ ከይንገብረካ ዝገብረና ዘበለ ኩሉ ስጋውነት ክቑረጽ፣ ስጋውነት ኣተሓሳስባ ክረግፍ፣ ዓለማውነት ኣተሓሳስባ ክረግፍ። Oh Lord Jesus, help us, Lord. ሓግዘና ጎይታ፣ ብምሕዳስ ሓሳብና ክንልወጥ ሓግዘና እግዚኣብሔር። ርድኣና እግዚኣብሔር፣ ኣውጻና ጎይታ፣ ካብ ዝወደቕናዮ ኣተስኣና እግዚኣብሔር። ኣተስኣና እግዚኣብሔር፣ ካብ ዝዓዘመና ዘበለ ኣውጻና ጎይታ። ኣናግፈና እግዚኣብሔር። ምንጋፍ የድልየና ኣሎ እግዚኣብሔር። ምፍታሕ የድልየና ኣሎ ጎይታ። ዝተኣሰርናሉ ገመዳት ቆራርጾ እግዚኣብሔር። እዚ ኮነን ጻማኻ ጎይታ። ርድኣኒ እግዚኣብሔር፣ ርድኣኒ እግዚኣብሔር፣ ርድኣዮ ህዝብኻ እግዚኣብሔር። ይተስእ ጎያ፣ ይተስእ ጎይታ የሱስ፣ ህዝብኻ ይተስእ እግዚኣብሔር። መንፈስካ ሎማዓንቲ እግዚኣብሔር ተንክፎ ጎይታ። ምብርባር ይኹን ብሽም የሱስ፣ ምንቃሕ ይኹን በጌታ በኢየሱስ ስም፣ ምትሳእ ይኹን በኢየሱስ ስም። እታ ናይ መጀመርታ ፍቕርኹም ኣበይ ኣላ ይብል ኣሎ እግዚኣብሔር። ናይ መጀመርታ ፍቕርኹም፣ ናይ መጀመርታ ፍቕርኹም በኢየሱስ ስም ይመለስ፣ በጌታ በኢየሱስ ስም። ቅንኣት ይመለስ በኢየሱስ ስም። ቅንኣት ይመለስ በኢየሱስ ስም። ድኻም ዘበለ ይለዓል በጌታ በኢየሱስ ስም። ኢየሱሴ፣ እስኻ ተዘይረዲእኻዮ ሰብ እግዚኣብሔር ርድኣና ንብለካ ኣለና። ንእምን ኣለና ብድኻምና ጎይታ፣ ርድኣና እግዚኣብሔር። ርድኣዮ ህዝብኻ ጎይታ፣ ርድኣዮ እግዚኣብሔር። ተንክፈና ጎይታ፣ ሐድሰና፣ ለውጠና በኢየሱስ ክርስቶስ ናይ እንደገና ኣምላኽ። ረዳኢ ኢየሱስ፣ ረዳኢ ኢየሱስ፣ ረዳኢ ኢየሱስ፣ ትረድእ ኢኻ፣ ትረድእ ኢኻ። ብድኻምና ንእምን ኣለና ጎይታ፣ ንእምን ኣለና ኢየሱስ፣ ንእምን ኣለና ጎይታ ኢየሱስ። ንስኑፍ ብርታዔ፣ ንድኹም ሓይሊ ትህብ ኣምላኽ፣ ሕጂ እውን እግዚኣብሔር ናባኻ ንውከል ኣለና። ኣተስኣና እግዚኣብሔር፣ ኣተስኣና ጎይታ በኢየሱስ። ርድኣና፣ ምሕረትካ ብዙሕ እዩ ጎይታ፣ ምሕረትካ ብዙሕ እዩ እግዚኣብሔር። መንፈስ ቅዱስ፣ ሓይልኻ ደሊና እግዚኣብሔር፣ ምሕረትካ ደሊና እግዚኣብሔር፣ በረኸትካ ደሊና እግዚኣብሔር፣ ፈውስኻ ደሊና እግዚኣብሔር፣ ናባኻ መጺና ኣለና። ክትረድኣና ጎይታ፣ ክትረድኣና እግዚኣብሔር ናባኻ መጺና ኣለና። ነቶም ክመጹ እግዚኣብሔር ዘይከኣሉ እውን ጎይታ፣ ሓይልኻ ኣብ ዘለዎ እግዚኣብሔር ምትንካፍ ክኾነሎም፣ ፈውሲ ክኾነሎም፣ ምፍታሕ ክኾነሎም በኢየሱስ ስም ንጽሊ ኣለና። ጾር ሕድሕድ ጽሩ ኢልካ ኢኻ እሞ ጎይታ፣ ብሽም የሱስ ኣሕዋትና እውን ነቶም ኣብ ቤታት ዘለዉ ዘይከኣሉ እውን ንጽሊ ኣለና። እግዚኣብሔር ሓቢርና ከነዕብየካ፣ ሓቢርና ከነምልኸካ፣ ሓቢርና ክንዝምረልካ፣ ክንቃንየልካ ጎይታ ብኢየሱስ ስም ክትረድኦም ጎይታ ብሽም የሱስ ጸለኹ። ጎይታ የሱስ ኣንታ ልዑል፣ ኣንታ ብሩኽ ጎይታ ተመስገን። መን ኣለና ብዘይካኻ ጎይታ? መን ኣለና እግዚኣብሔር? ተባረኽ ንብለካ ኣለና። ነዚ መዓልቲ ዝኸውን በረኸት እውን ኣለካ። ነዚ መዓልቲ እውን ዝኸውን ፈውሲ ኣለካ። ነዚ መዓልቲ ዝኸውን እግዚኣብሔር ቅዱስ ምፍታሕ ኣለካ እሞ ብሽም የሱስ ንነፍሲ ወከፍ ኣባል ናይዚ ማሕበር ጎይታ በኢየሱስ ስም በቲ ዘድልዮ እግዚኣብሔር ክትበጽሖ እጽሊ ኣለኹ። ዘሸገሮ ዘበለ ከተርግፈሉ በጌታ በኢየሱስ፣ ዝጎደሎ ዘበለ ክትመልኣሉ እግዚኣብሔር በኢየሱስ ስም ክትፍውሶ ክትዝንኖ እግዚኣብሔር መንፈስ ቅዱስ ሓሊፍካ ብሽም የሱስ በምልኾ ብቓል ብኹሉ እግዚኣብሔር ክትዛረበና፣ ክትብለና፣ ክትምዕደና፣ ክትግስጸና፣ ክትመልሰና ናብቲ ትኽክል ቦታ ናብቲ ናትካ መንገዲ ከተእትወና ብሽም የሱስ እጽሊ ኣለኹ። ስለ ኩሉ ሰናይካ፣ ስለ ትገብሮ ኩሉ ጽቡቕካ ኣቐዲምና ነመስግነካ ኣለና። ተመስገን ንብለካ ኣለና። ክብሪ ንበካ ኣለና ጎይታ። ሰማያትና ይጽረ፣ ኣየራትና ይጽረ። ኢድካ ነዚ በራሪ ገበል ትውግኣዮ። በጌታ በኢየሱስ ስም ሕብረትና ዝጸልእ፣ ምትእኻብና ዘይፈቱ፣ ፍቕርና ዝጸልእ ንብንቁሶ ኣለና። ይቦንቆስ፣ ይቦንቆስ፣ ምንጩ ይድረቕ። በጌታ በኢየሱስ ስም ህዝቢ ኣምላኽ ከይባረኽ፣ ህዝቢ ኣምላኽ ከይነቅሕ፣ ህዝቢ ኣምላኽ ኣብ ጊዜኡ ቦትኡ ከይርከብ፣ ህዝቢ ኣምላኽ ኣብ መሐለዊኡ ደው ከይብል ዝገብር ዝገዳደር ኩሉ ናይ ጸልማት ሓይሊ ካብ ዙርያ ነፍሲ ወከፍ ብጎይታ ብኢየሱስ ስም ይብትኖ ኣለኹ። ይበተን ይብትኖ ኣለኹ ብጎይታ ብኢየሱስ ስም። ነገራትና ዝሓዘ፣ በረኸትና ዝሓዘ ብጎይታ ብኢየሱስ ስም ንብንቁሶ ኣለና። ይቦንቆስ ብሓዊ እሳት መንፈስ ቅዱስ ይቃጸል በጌታ በኢየሱስ ስም። ነዛ መዓልቲ እዚኣ ርእዩ ክሕንኩል ክዕንቅፍ ብሽም የሱስ ዝገዳደር ዘበለ ኩሉ ናይ ጸልማት ኣሰራርሓ ብወዲ ኣምላኽ ብጎይታ ብኢየሱስ ስም የፍርሶ ኣለኹ። ስርሑ ይፍረስ፣ ኣጀንድኡ ይገልበጥ በኢየሱስ ክርስቶስ ስም። ኩሉ እቲ ንዓና ዝጥምት ናይ ጸልማት ኣዒንቲ ይደፈን በኢየሱስ ስም፣ ይደፈን በጌታ በኢየሱስ ስም፣ ጎይታ ብኢየሱስ ስም። ኩሉ ሟርት፣ ኩሉ ክፉእ ቃል፣ ኩሉ ቃል መርገም በኢየሱስ ስም ኣየራት ዝሕዝ ዘበለ፣ ሰማያት ዝሕዝ ዘበለ ብሽም የሱስ ይብትኖ ኣለኹ። ጎይታ ብኢየሱስ ስም ይበተን። ወዲ ኣምላኽ ዝተገልጸ ግብሪ ዲያብሎስ ከፍርስ እዩ ጽሑፍ እዩ እሞ በኢየሱስ ስም የፍርሶ ኣለኹ። በጌታ በኢየሱስ ስም የፍርሶ ኣለኹ። ምትሕቑቓፍና ዘይፈቱ ጸላእ ጽድቂ በኢየሱስ ስም ይብንቁሰካ ኣለኹ። ምንጭኻ ይድረቕ፣ ምንጭኻ ይድረቕ። ብስልጣን ወዲ ኣምላኽ ሓቢርና ከይንዓይ፣ ሓቢርና ከይነገልግል፣ ከይንቀባበል ዝገብር ሰሊኹ ዝኣቱ ናይ ጽልኢ መንፈስ ንብንቁሶ ኣለና። ናይ ቅንኢ መንፈስ ይብንቁ።